ميراكل تري ويدما تأمراو تخلي سوبر فود እናተባሃለ ዝጽዋዕ ምን ምዃኑ ትፈልጡ ዶ? ተኽሊ ሞሪንጋ ይበሃል። ተኽሊ ሞሪንጋ ተኣምራዊ ተኽሊ እዩ። ሞሪንጋ ካብ ባናና ብ15 እጥፊ ዝበለጸ ፖታሽየም፣ ካብ ጸባ ድማ ብ17 እጥፊ ዝበለጸ ካልሽየም፣ ካብ ኣራንሺ ድማ ብ7 እጥፊ ዝበለጸ ቫይታሚን ሲ፣ ካብ ርግኦ ድማ ብ9 እጥፊ ዝበለጸ ፕሮቲን ኣለዎ። መዓዝ እዚ ጥራሕ ካብ ሓምሊ ድማ ብ25 እጥፊ ዝበለጸ ኣይረን ኣለዎ። ኣብዚ ቪድዮ እዚ ጥቕምታትን ኣጠቓቕማ ሞሪንጋን እንታይን ዓይነት ሕማም ከም ዝከላኸለልና ኣሕፅር ኣቢልና ክንደስስ ኢና። ኣብ መወዳእታ እዚ ቪድዮ ድማ ሞሪንጋ ክወስድዎ ወይ ድማ ክጥቀምዎም ዘይኽእሉ ሰባት እነመን ምዃኖም ክንርኢ ኢና። ክሳብ መወዳእታ ሓቢርኩም ንጽንሑ። ሞሪንጋ ሳይንሳዊ ሽሙ ሞሪንጋ ኦሊፌራ እዩ ዝበሃል። ብበዝሒ ድማ ኣብ ህንዲ፣ ኣፍሪካን ኤዥያን ይፈሪ። ሞሪንጋ ካብ ቫይታሚን ኤ፣ ቫይታሚን ሲ፣ ቫይታሚን ኢ፣ ካልሽየም፣ ፖታሽየም ዝበልጸገ እዩ። ሞሪንጋ ብዙሓት ተመራመርቲ ጥዕና ንንውሕ ዝበለ ግዜ ለመድሓኒትነት እናተጠቐሙሉ ጸኒሖም እዮም። ካብቶም ክኢላታት ሰብ ሞያ ጥዕና ከም ዝሕብርዎ ብዙሓት ሕማማት ከም ጸቕጢ ደም፣ ሕማም ካንሰር፣ ሕማም ሽኮር ናይ ምክልኻል ወይ ድማ ናይ ምዕጋስ ሓይሊ ከም ዘለዎ ይሕብሩ። ሞሪንጋ ብዙሓት ጥቕምታት ስለ ዘለዎ ኩሎም ጥቕምታት ኣብዚ ቪድዮ ዝዘርዚርካ ኣይውዳእን። ኣብዚ ቪድዮ እዚ እቶም ብሉጻትን ኣገረምትን ዝበልኽዎም ጥዕናዊ ረብሓታት ሞሪንጋ ክንርኢ ኢና። እቲ ናይ መጀመርታ ሞሪንጋ ሃፍታም ምንጪ አንቲኦክሲዳንት እዩ። ካልኣይ ሞሪንጋ ንጥዕና ልቢ ጠቓሚ እዩ። እዚ ማለት ኣብ ሰውነትና ዝርከብ ዘየድሊ ኮሌስትሮል ወይ ድማ ስብሒ ብምውጋድ ጸቕጢ ደም ብምቕናስ ንጥዕና ልቢ ጽቡቕ ኣስተዋጽኦ ይገብር። ሳልሳይ ንሕማም ሽኮር ወይ ድማ ኣብ ደምና ዘሎ መጠን ሽኮር ንምቁጽጻር ይሕግዝ። ኣብ ደምና ዘሎ መጠን ሽኮር ዘመጣጥን ኢንሱሊን ዝበሃል ሆርሞን ከም ዘፍሪ እውን ይገብር። እዚ ንሰለስተ ወርሒ መዓልታዊ ሓደ ፈረቓን ማንካ ሻሂ ሞሪንጋ እንተወሲድና ኣብ ደምና ዘሎ መጠን ሽኮር ብማእኸላይ ገምጋም 13.5 ሚእታዊ ከም ዝንኪ ይገብር። ብፍላይ ድማ ሞሪንጋ ዝተሓወሰ ምግብታት ዝበልዑ ሰባት ብዓይነት 2 ዝበሃል ሽኮርያ ናይ ምጥቃዕ ዕድሎም ከም ዝቕንስ ይሕብሩ። ራብዓይ ሞሪንጋ ንሕማም መንሽሮ ወይ ድማ ካንሰር ይከላኸል። ሞሪንጋ ናዚንሲን ዝበሃል ኬሚካል ዝሓዘ እዩ። እዚ ኬሚካል ድማ ናይ መንሽሮ ወይ ድማ ካንሰር ወሃይታት ንከይዓብዩ ዝዓግት ባህሪ ኣለዎ። ሓምሻይ ሞሪንጋ ንጥዕና ቆርበት ሓጋዚ እዩ። ሞሪንጋ ንቆርበትና ኣድለይቲ ዝኾኑ ቫይታሚናት ዝሓዘ እዩ። 19 ሚእታዊ ዝኸውን ካብቲ መዓልታዊ ክውሰድ ዝምከር መጠን ቫይታሚን ኤ ከባቢ 19 ሚእታዊ ዝኸውን ቫይታሚን ኢ ዝሓዘ እዩ። ብፍላይ ድማ ቫይታሚን ኤ ንጥዑይን ኣንጸባራቒ ቆርበትን ኣድላይ እዩ። ቅድሚ ናብቲ ሻልሻይ ጥቕሚ ሞሪንጋ ምቕጻለይ ነዚ ቪድዮ እዚ ክሳብ ኸዚ ፈቲሕኩምዎ ዶ? ላይክ ምግባርን ናይዚ ቻናል ሰብስክራይብ ምግባርን ኣይትረስዑ። ምክንያቱ ኣብቲ ቀጻሊ ከምዚ ዝበሉ ጥዕናዊ ረብሓታት ቶሎም ምንታን ክበጽሕኩም። ሻልሻይ ሞሪንጋ ናይ ሰውነትና ሕማም ናይ ምክልኻል ዓቕምኒ ወይ ድማ ኢሚዩን ሲስተምና ቡስት ብምግባር ንሕማም ተጋለጽቲ ከይንኸውን ይሕግዘና። ሻብዓይ ጉልበት ንክህልወና ይገብር። ሞሪንጋ ምንጪ ዝተፈላለዩ መዓድናት እዩ። ካብ ኣይረን ክሳብ ካልሽየም ካልኦት ዝበልናዮምን እዚኣቶም ክልቲኦም ጽቡቕ ሜታቦሊዝም ንክህልወና ይገብር። እዚ ድማ ጉልበት የፍሪ። ሻምናይ ንዕቤት ጨዋዳ ሓጋዚ እዩ። ኣብ ሞሪንጋ ዝርከቡ ናይ ፕሮቲን መጠን ኣዝዮም ልዑል እዮም። እዚኦም ናይ ፕሮቲን ትሕዝቶ ድማ ኩሎም እቶም 9 ኣድለይቲ ዝኾኑ ኣሚኖ ኣሲዳት ዝሓዘ እዚኦም ድማ ንዕቤትን ምዕባለን ጨዋዳታት ኣዝዮም ሓገዝቲ እዮም። ታሽዓይ ሞሪንጋ ስርዓተ ምሕቃቕ ምግቢ ንክሳለጥ ይሕግዝ። 10 ጸላም ከብዲ ብሕማም ከይትቀላዕ ይከላኸል። ሕዚ ድማ ኣጠቓቕማ ሞሪንጋ ክንርኢ ኢና። ሞሪንጋ እንጥቀመሉ መንገዲ ብሓሙሽተ እዩ። እቲ ናይ መጀመርታ ብመልክዕ ፓውደር፣ እቲ ካልኣይ ብመልክዕ ሻሂ፣ ሳልሳይ ብመልክዕ ፍሬሽ ሞሪንጋ ቆጽሊ ከም ሰላጣ ወይ ድማ ኣብሲልና ብምምጋብ፣ ራብዓይ ብመልክዕ ክኒን ዝተዳለወ ወይ ድማ ፓውደር ታብሌትስ ይበሃል። እቲ ሓምሻይ ብመልክዕ ዘይቲ ወይ ድማ ሞሪንጋ ኦይል እዮም። ሞሪንጋ ንኩሉ ሰብ ውሑስ ኣይኮነን። ሞሪንጋ እንጥቀሞም ዘይግባአና ሰባት ኣለዉ። ንሳቶም ድማ እቲ ናይ መጀመርታ ናይ ጸቕጢ ደም መድሓኒት ወይ ድማ ከኒን ዝወስዱ ሰባት ቅድሚ ምውሳዶም ምስ ዶክተር ምምኻር ኣድላይ እዩ። እቲ ካልኣይ ኣብ እዋን ጥንሲ ክውሰድ ኣይግባእን። ምክንያቱ ናይ ምንጻር ጥንሲ ከቃልዑ ዝኽእሉ ኬሚካላት ስለ ዘለዎ። እምበር ናይ ዩቲዩብ ቻናል ተኸታተልተይ ብዛዕባ ሞሪንጋ ዝሰራሕክዎ እዚ ይመስል።
እንተፈቲኹምዎ ላይክ ግበርዎ እቲ ቪድዮ እዚ ይጠቅም እዩ ኢልኩም ተሓስብዎ ሰብ እንተሃልዩ ድማ ሼር ግበርዎ ኣብዚ ቪድዮ እዚ ዘለኩም ሓሳብ ክፈልጥ ስለዝደሊ ሓሳብኩም ኣብ ኮሜንት ሴክሽን ጸሓፉለይ ነዚ ቻናል ሓደሽቲ ዝኾንኩም ድማ ሰብስክራይብ ግበርዎ